ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 8 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ፈለማ ግን ንምስራቕ ሂላል ወርሒ ሸዋል ዝምልከት ካብ ቤት ጽሕፈት ኢፍታእን እስላማዊ ጉዳያትን ዝበጽሓና ሓበሬታ ኣሎ። ምስራቕ ሂላል ወርሒ ሸዋል 1445 ሂጅርያ፣ 2024 ዓመተ ምህረት ሎሚ ምሸት ስለ ዘይተረጋገጸ፣ ጽባሕ ሰሉስ 9 ሚያዝያ ዛዛሚት ወርሒ ረመዳን ተቖጺራ፣ ዒድ ኣልፈጥር ረቡዕ 10 ሚያዝያ ምዃኑ ንሕብር። ቤት ጽሕፈት ኢፍታእን እስላማዊ ጉዳያትን። በዚ ምኽንያት ረቡዕን ሓሙስን ህዝባዊ በዓል ምዃኑ ንሕብር። ዒድ ሙባረክ። ዝኸበርኩም ተኸታተልቲ፣ ዜና ዘቕርበልኩም ጴጥሮስ መንግስ። ኣርእስተ ዜና። ዓለማዊ መዓልቲ ጥዕና ብደረጃ ሃገር ንመበል 28 ግዜኣ ኣብ ኣስመራ ተዘኪራ። ብክፍሊ ሓፈሻዊ ትምህርቲ ዝተወደበ ኣብ ገስጋስ ውጽኢት ተምሃሮ ሳልሳይን ሓምሻይን ክፍሊ ዘተኮረ ዘተ ኣብ መንደፈራ ተኻይዱ። ኣባላት ባይቶ ዞባ ማእከል ብ7 ሚያዝያ ንወከልቲ ህዝቢ ኣኼባታት ኣካይዶም። ኣብ ሶርያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። ቁጠባዊ ዕቤት ቻይና ካብቲ ኣቐዲሙ ተገሚቱ ዝነበረ ንላዕሊ ክብ ክብል ከም ዝኽእል ተገሊጹ። ደቡብ ኮርያ ኣብ ወተሃደራዊ ስለያ ከም እትነጥፍ ዝገለጸታ ሳተላይት ወንጪፋ። ዓለማዊ መዓልቲ ጥዕና ብደረጃ ሃገር ንመበል 28 ግዜኣ ሎሚ ኣብ ኣስመራ ተዘኪራ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ዓለማዊ መዓልቲ ጥዕና፣ ኣገልግሎት ጥዕና ምርካብ መሰለይ እዩ ብዝብል ቴማ ብደረጃ ሃገር ሎሚ 8 ሚያዝያ ኣብ ኣስመራ ተዘኪራ። ኣብቲ ሓለፍቲ ክፍልታት ሚኒስትሪ ጥዕና ከምኡ እውን ወከልቲ ኣብ ኤርትራ ዝመደበረን ትካላት ውድብ ሕቡራት ሃገራትን ዝተረኽብሉ ኣጋጣሚ፣ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ኣብ ሃገራዊ ቻርተርን ማክሮ ፖሊስን ዝተነጸረ ሃገራዊ ፖሊሲ ጥዕና ኣብ መሰረታዊ ክንክን ጥዕና ዝተመርኮሰ ምዃኑ ጠቒሱ፣ ኣገልግሎት ጥዕና ንምስፋሕን ንምምዕባልን፣ ከም ውጽኢቱ ድማ ዜጋታት ብቑዕን ዓይነታውን ኣገልግሎት ክረኽቡ በብእዋኑ ምትዕርራይ መርሓ ጥዕና እናተኻየደ ብዕቱብ ይስርሓሉ ከም ዘሎ ገሊጹ። ልዑል ድጎማ ኣገልግሎት ጥዕና፣ ናይ ባህሪ ለውጢ ዘምጽእ ጎስጓሳት፣ ምሕያል ሞያዊ ዓቕሚ ሰብ፣ ምውዳድ ዘመናዊ ትካላት ጥዕናን ቀረባቱን፣ ምርግጋጽ ሕሙማን ዘማእከለ ድሕነትን ብቕዓትን ኣገልግሎት፣ ምሕያል ኮማዊ ተሳትፎን ካልኦት ስትራተጂታትን ኣካል ናይቲ መርሓ ምዃኖም ዘነጸረ ዶክተር ዓንደብርሃን፣ 70 ሚእታዊት ናይ ህዝብና ኣብ ውሽጢ 5 ኪሎ ሜተር፣ 80 ሚእታዊት ድማ ኣብ ውሽጢ 10 ኪሎ ሜተር ኣገልግሎት ጥዕና ይረክብ ምህላዉ ኣነጺሩ። ሞያዊ ዓቕሚ ሰብ ብብዝሕን ክእለትን ዓመታዊ ብ4 ሚእታዊት ዕብየት የመዝግብ ከም ዘሎ ጠቒሱ ድማ፣ ሸፈነ ክታበት ብ98 ሚእታዊት ብዓይነት ከኣ ናብ 12 ከም ዝበረኸ፣ መጠን መልከፍቲ ተመሓላለፍቲ ሕማማት ኣዝዩ ከም ዝነከየ፣ ከምኡ እውን ተጠቃምነት ዓይኒ ምድሪ ኣብ ገጠራት ኣስታት 80 ሚእታዊት ምብጽሑ፣ ገለ ካብቲ ዝተመዝገበ ዓወታት ምዃኑ ኣብሪሁ። ወኪል ቤት ጽሕፈት ውድብ ጥዕና ዓለም ኣብ ኤርትራ ዶክተር ኖንሶ ኢጆፎር ብወገኑ፣ ኣብ ዝሓለፈ 10 ዓመታት ኣብ ዞባና ብንጡፍ ተሳትፎ ኣባል ሃገራት ኣድማዒ ስራሕ ከም እተዓመ ብምግላጽ፣ ካብ 2000 ክሳብ 2020 ዓመተ ምህረት ገምጋም ዕምሪ ደቂ ኣንስትዮ ኣፍሪቃ ካብ 54 ናብ 67 ከም ዝደየበ፣ መጠን ሞት ኣዴታት ብ33 ሚእታዊት ከም ዝነከየ፣ ካብ 2000 ክሳብ 2017 ሞት ትሕቲ 5 ዓመት ዝዕድሚኦም ህጻናት ብ50 ሚእታዊት ከም ዝጎደለ፣ ካብ 2011 ክሳብ 2021 ኣብ ኣፍሪቃ ሓድሽ መልከፍቲ HIV ኤድስ ብ44 ሚእታዊት፣ ብኡ ዝስዕብ ሞት ድማ ብ55 ሚእታዊት ከም ዝነከየ፣ ከምኡ እውን ብሕማም ዓባይ ሰዓል ዝስዕብ ሞት ብ26 ሚእታዊት ከም ዘንቆልቆለ ብምብራህ፣ ኣድማሳዊ ሸፈነ ጥዕና ብምልኣት ክረጋገጽ ንዝካየድ ዘሎ ጻዕሪ ሞጊሱ። ዓመት መጸ ብ7 ሚያዝያ ዝኽበር ዓለማዊ መዓልቲ ጥዕና፣ ሎሚ ዓመት ብደረጃ ሃገር ንመበል 28፣ ብደረጃ ዓለም ድማ ንመበል 76 ግዜ ትዝከር ኣላ። ብክፍሊ ሓፈሻዊ ትምህርቲ ዝተወደበ ኣብ ውፅኢት ሳልሳይን ሓምሻይን ክፍሊ ኣብ ዝተኻየደ ገምጋም ዘተኮረ ዘተ ኣብ 6 ሚያዝያ ኣብ ከተማ መንደፈራ ተኻይዱ። ኣብቲ ሓለፍቲ ጨናፍር ሚኒስትሪ ትምህርቲ፣ ዳይሬክተራትን ካልኦት ዝምልከቶም ኣካላትን ዝተሳተፍዎ ርክብ፣ ኣብ ክፍሊ ሓፈሻዊ ትምህርቲ ሓላፊት ጨንፈር ምዘናን ሃገራዊ መርመራን ዶክተር ሓሊማ መሓመድ፣ ዕላማ እቲ መደብ ኣብያተ ትምህርቲ ውፅኢተን ብምፍላጥ ቅዱስ ቅንኢ ኣሕዲረን ተመክሮ ክለዋወጣ ምዃኑ ብምብራህ፣ ኣብዚ ንሓምሻይ ግዜኡ ዝተኻየደን 83 ኣብያተ ትምህርቲ ዘሳተፈ ገምጋም፣ እተን 22 ኣብያተ ትምህርቲ ናይ ዞባ ደቡብ ከም ዝኾና ኣነጺራ። ኣብቲ ገምጋም ተራ ደቂ ኣንስትዮ መምህራን ኣብ መስርሕ ምምሃርን ምስትምሃርን ጎሊሑ ከም ተራእየ ዝገለጸት ዶክተር ሓሊማ፣ ኣብ 2023 ካብ ዝሓለፈ ዙርያታት ብዝተፈልየ መምህራንን ዳይሬክተራትን ኮይነን ምስታፈን ዘተባብዕ ምዃኑ ኣገንዚባ። ሓላፊ ኣሃዱ ምዘና መምህር ትኩእ ኪዳነ ብወገኑ፣ እቲ ገምጋም ጾታን ዕድመን ተምሃሮ፣ ተመክሮን ደረጃ ትምህርትን መምህራን፣ ከምኡውን ውፅኢት ተምሃሮ ኣብ ከተማን ገጠርን ዝርከቦ ረቋሒታት ዘጠቓለለ ምንባሩ ብምሕባር፣ ኣብ ዞባ ደቡብ ንዝተረኽበ ውፅኢት ዝምልከት ብኣሃዛት ዝተሰነየ ውፅኢት ገሊጹ። ዳይሬክተር ካሪክለም ኣቶ ኣብርሃም ርእሶም ድማ፣ ዝተኻየደ ምዘና ኣብ መስርሕ ምምሃርን ምስትምሃርን ዘለዎ ግደ ልዑል ምዃኑ ጠቒሱ፣ መምህራን ዘለዎም ድኻማት ኣለልዮም ንተምሃሮኦም ኣብ ምሕጋዝ ዝያዳ ክነጥፉ ኣዘኻኺሩ። ተሳተፍቲ ብወገኖም፣ እቲ መደብ ንጹር ስእሊ ዝህብ ስለ ዝኾነ ቀጻልነት ክህልዎ ብምልባው፣ ተራ ስልጠና መምህራን ክግምገም፣ ውፅኢት ተወሳኺ ደገፍ ብግቡእ ክረአ፣ ደገፍቲ መጽሓፍቲ ዝሕተሙሉን ዝዝርግሑሉን ባይታ ክፍጠር፣ ኣብ ትምህርቲ ዘተኮረ ዓውደ ዘተ ክውደብ ዝብል ርእይቶታትን ለበዋታትን ኣቕሪቦም። ኣብ ሳልሳይን ሓምሻይን ክፍልታት ኣተኲሩ ብክፍሊ ሓፈሻዊ ትምህርቲ ዝካየድ ገምጋም ውፅኢት ትምህርቲ ኣቐዲሙ እውን ኣብ 2001፣ 2008፣ 2015፣ 2018 ተኻይዱ እዩ። ኣባላት ባይቶ ዞባ ማእከል ብ7 ሚያዝያ ንወከልቲ ህዝቢ ኣብ ዘካየደዎ ኣኼባታት፣ ባይቶ ብ16 ለካቲት 2024 ኣብ ዘቃንዖ ኣኼባ ንዘሕለፎም ውሳነታትን ለበዋታትን ዝምልከት መብርሂ ሂቦም። ኣብቲ ዝምልከቶም ፈጸምቲ ኣካላት ዞባ፣ ሓለፍቲ ግንባርን ሃገራውያን ማሕበራትን ዝተረኽብሉ ኣብ ሸሞንተ ኣዳራሻት ዝተኻየደ ኣኼባታት፣ ባይቶ ኣብ 2023 ዝዓመሞ ንጥፈታት ዝምልከት መግለጺ ክቐርብ እንከሎ፣ ኣብ እዋናዊ ሕቶታትን ጠለባትን ህዝቢ እውን ተዘትዩ። ተሳተፍቲ ኣብ ዘቕረበ መግለጺ ድሕሪ ዘካየድዎ ዘተ፣ ኣብ ዕደላ ጋዝ ዝረአ ጸገማትን ዋሕዲ ዕትሮን ፍታሕ ክናደየሉ፣ ሚዛን ባኒ ጥቡቕ ምቁጽጻርን ምክትታልን ክግበረሉ፣ ዝተባላሸወ ዓይኒ ምድሪ ከተማ ብቕልጡፍ ክጽገን፣ ጸገም መጓዓዝያ ድማ ጠመተ ክወሃቦ ዝብልን ካልእን ርእይቶታት ሂቦም። ኣብ መወዳእታ ኣባላት ባይቶ ህዝቢ ንቕሓቱ ኣበሪኹ ጸጥታ ከባቢኡ ንምውሓስ ብውህደት ክሰርሕ፣ ኣብ ጽሬት ከባቢ፣ ምዕቃብ ማይን ሓመድን ከምኡውን ምግራብ ብንጥፈት ክሳተፍ፣ ቆልዑን መንእሰያትን ብክብርታት ሕብረተሰብ ክኹስኮሱን ሓሓሊፉ ዝረአ ዘይስነ ምግባራዊ ተግባራት ንኽግታእን ተራ ወለድን ኣለይትን ክዓዝዝ፣ ከምኡውን ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ብዝሓየለ ክስራሕ ኣዘኻኺሮም። እዚ ምዕራብ ምስ መኮነን ጎስጓስን ሓበሬታን ሚኒስትሪ ምክልኻል ብምትሕብባር ብሞያታት ስነ ጥበብን ስፖርትን ዘሰልጠኖም ካብ ኩለን ክፍላተ ሰራዊት ዝተዋፅኡ 235 ኣባላቱ ኣመሪቑ። እቲ ካብ 1 መጋቢት ክሳብ 5 ሚያዝያ ዝተወደበ ስልጠና ኣብ ጥበባት ሙዚቃ፣ ድራማን ትልሂትን ዘተኮረ ኮይኑ፣ ሓፈሻዊ ኣቀራርባ ሙዚቃን ምቕራጽን፣ ምቅንባር፣ ኣነዳድቓ ዜማ፣ ምድላውን ኣተኣላልያን ድራማ፣ ሓፈሻዊ ሜላታት ኣጸሓሕፋ፣ ፍልልይ ፊልምን ናይ መድረኽ ድራማን ከምኡውን ኣጸሓሕፋ ናይ ደርፊ ግጥሚ ዘጠቓለለ እዩ። ብዘይካዚ ንደያኑን ኣሰልጠንትን ስፖርትን እውን ደረጃኦም ዘበርኽ ብቐንዱ ኣብ ሓደስቲ ሕግታት ኩዕሶ እግርን ኩዕሶ መርበብን ዘተኮረ ስልጠና ተዋሂቡ። ኣብቲ ላዕለዎት ኣዘዝቲ ናይቲ ግንባር ዝተረኽብሉ ብ5 ሚያዝያ ዝተኻየደ ናይ ምምራቕ ስነ ስርዓት ንኣገዳስነት ናይቲ ስልጠና ዝጠቐሰት ወኪል ተመረቕቲ ኣብ ቀጻሊ ብግዜን ዓይነትን ጎልቢቱ ቀጻልነቱ ክወሓስ ተላብያ። ኣብ ንኡስ ዞባ እምኒ ሓይሊ ምምሕዳር ከባቢ ዓዲ መከረጃ ነበርቲ ዓዲ ሕርዋ ኣብ ምዕቃብ ዓበይቲ መበቆላውያን ኣግራብ ዝነኣድ ስራሕ ይዓሙ ከም ዘለዉ ተገሊጹ። ብመሰረት ኣብቲ ከባቢ ንዘመናት ዝጸንሐ ባህሊ፣ ዓበይቲ ኣግራብ ግርማን ጽላልን ብምዃኖም ግቡእ ክንክንን ዕቃበን ከም ዝግበረሎም ዝሓበሩ ነበርትን ሞያውያን ሕርሻን ከም ሳግላ፣ ዳዕሮ፣ ጋባን ሰራውን ኣብ ጽቡቕ ደረጃ ከም ዝርከቡ ኣብሪሆም። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ መንግስቲ ዓመ፣ እቶም ተዓቂቦም ዘለዉ መበቆላውያን ኣግራብ ብዙሕ ረብሓታትን ኣገዳስነትን ከም ዘለዎም ብምጥቃስ፣ ተቐማጦ ጎኒ ጎኒ ዘካይድዎ ዕቃበን ሓለዋን ሓደስቲ ኣግራብ ኣብ ምትካል እውን ክነጥፉ ተላብዩ። እዚ ከምዚ ኢሉ እንከሎ፣ ተቐማጦ ድግሳ ንኡስ ዞባ ሰገነይቲ ካብ 14 መጋቢት ጀሚሮም ኣብ ሕሉም ዓይኒ ምድሪ ዝተባህለ ቦታ ኣድማዒ ወፈራታት ምዕቃብ ማይን ሓመድን ከም ዘሰላሰሉ፣ ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ጸሃየ ገብረ መስቀል ሓቢሩ። ኢንጂነር ጸሃየ ኣብ ሓበሬቱ፣ መዓልታዊ ካብ 170 ክሳብ 220 ጉልበት እናወፈረ፣ 527 ሜትሮ ኩቦ ከትርን ልዕሊ 14 ኪሎ ሜትር ቅናታዊ ዛላን ከም ተሰርሐ ኣፍሊጡ። ኣመሓዳሪ ምምሕዳር ከባቢ ድግሳ ኣቶ ሃይለማርያም ደሳለ ብወገኑ፣ እቲ ስራሕ ኣብ ምርጋእ ከባብን ምስሳን ምህርቲ ሕርሻን እወታዊ ተራ ስለ ዘለዎ ብዝተወደበ መልክዕ ከም ዝቕጽል ኣረዲኡ። ኣብ ንኡስ ዞባ በሪኽ ብዝተፈላለየ ሞያታት ዝሰልጠኑ 475 ደቂ ኣንስትዮ ዝርከብዎም 735 መንእሰያት ብ6 ሚያዝያ ተመሪቖም። ኣብቲ ስነ ስርዓት ሓላፊ ሃማመተ ኣብቲ ንኡስ ዞባ መንእሰይ ልብሰ ቃል ገብረኣብ ኣብ ዘስምዖ ቃል፣ እቲ ስልጠና ምርባሕ ደርሁ፣ ጽርበት ሓጺንን ዕንጸይትን፣ ቀዳማይ ረድኤት፣ ምትካል ዲሽ፣ ምስራሕ መጎጎ፣ ደረቕን ተንቀሳቓስን ካሜራ፣ ድራማን ትልሂትን ከምኡውን ስነ ጽባቐ፣ ምሕደራን መሪሕነትን የጠቓልል። እቲ ስልጠና ሙያዊ ብቕዓቶምን ክእለቶምን ክብ ኣቢሉ ነብሶም ዝኽእልሉ ባይታ ኣብ ምፍጣር ዓቢ ኣስተዋጽኦ ከም ዝህልዎ ወኪል ሰልጠንቲ ሓቢሩ። ኣመሓዳሪ እቲ ንኡስ ዞባ ኣቶ ተስፉ ፍስሃጽዮን ድማ፣ ሰልጠንቲ ንዝቐሰሞ ስልጠና መበገሲ ብምግባር፣ ብውልቃዊ ጻዕሮም ብግብራዊ ስራሕ ከማዕብልዎን ኣብ መነባብሮም ለውጢ ንምምጻእ ክጽዕሩን ተላብዩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ብ7 ሚያዝያ ኣብ ደቡባዊ ሸነኽ ሶርያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። በቲ ሽበራዊ ጉጅለ ዳዕሽ ሓላፍነት ዝወሰደሉ መጥቃዕቲ ዓሰርተታት ከም ዝቖሰሉ እውን ሰብ መዚ ጸጥታ ሶርያ ኣፍሊጦም። እቲ ፍጻሜ ብሰንኪ ግዳማዊ ምትእትታው ኣብቲ ከባቢ ተኸሲቱ ንዘሎ ጸጥታውን ወተሃደራውን ቅልውላው መሊሱ ኣጋዲድዎ ኣሎ። ካብ 2014 ኣብ ሶርያ ወተሃደራዊ ምትእትታው እትገብር ዘላ ኣሜሪካ፣ ረብሓታታ ንምስማር ሽበራውያን ክትምውል ከም ዝጸንሐት እያ ትውቀስ። ከም ሳዕቤኑ ኣብ ሶርያ እግራ ካብ እተንብር ንደሓር ሽበራዊ ተርእዮታት ከም ዝዓረገ ናይ ቀረባ ተዓዘብቲ ይጠቕሱ። ቁጠባዊ ዕብየት ህዝባዊት ሪፓብሊክ ቻይና ካብቲ ኣቐዲሙ ተገሚቱ ዝነበረ ንላዕሊ ክብ ክብል ከም ዝኽእል ተገሊጹ። ቁጠባ ቻይና ኣብዚ ዓመት እዚ ብ4.6 ሚእታዊት ክዓቢ ኣቐዲሙ ተገሚቱ ምንባሩ ዝጠቐሱ ጸብጻባት፣ ኣብ ወፍርን ንግድን ተመዝግቦ ብዘላ እወታዊ ገስጋስ ናብ 5.3 ሚእታዊት ክዓቢ ዓቢ ተኽእሎ ከም ዘሎ ኣረዲኦም። ህዝባዊት ሪፓብሊክ ቻይና ብፍላይ ምስ ሃገራት ደቡባዊ ምብራቕ ኤስያ እተካይዶ ወፍርን ንግድን ኣብ ዝሓለፈ ሰለስተ ኣዋርሕ ጽቡቕ ገስጋስ ከም ዘርኣየ ተፈሊጡ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2023 እወታዊ ዕብየት ከም ዘርኣየ ጸብጻባት ምሕባሮም ይዝከር። ኣብ ዝሓለፈ ዓመት ልዕሊ 41 ትሪልዮን ዩዋን ዝግመት ንግዳዊ ምልውዋጥ ከም ዘካየደት እትገልጽ ህዝባዊት ሪፓብሊክ ቻይና፣ መጠን ሰደድ ብ0.6 ሚእታዊት ክብ ከም ዝበለ ኣረዲኣ። በዚ ድማ ንሸውዓተ ተኸታተልቲ ዓመታት ዝዓበየ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ክትስራዕ ከም ዝበቕዐት ይፍለጥ። ቅልውላው ሓውሲ ደሴት ኮርያ እናኸረረ ኣብ ዝኸደሉ ዘሎ እዋን፣ ደቡብ ኮርያ ሎሚ 8 ሚያዝያ ኣብ ወተሃደራዊ ስለያ ከም ትነጥፍ ዝገለጸታ ሳተላይት ወንጪፋ። ዕላማ ናይዛ ኣብ ፍሎሪዳ ካብ ዝርከብ መደበር ዝተወንጨፈት ሳተላይት ብቐንዱ ወተሃደራዊ ንጥፈታት ሰሜን ኮርያ ንምክትታል ምዃኑ ሰብ መዚ ምክልኻል ደቡብ ኮርያ ገሊጾም። ክሳብ 2025 ብውሕዱ ሓሙሽተ ናይ ስለያ ሳተላይታት ንምውንጫፍ መደብ ከም ዘለዋ እትገልጽ ደቡብ ኮርያ፣ ኣብ መወዳእታ ናይ 2023 ናይ ፈለማ ሳተላይት ከም ዝለኣኸት ይዝከር። ሉዓላውነታ ንምውሓስ ተደጋጋሚ ፈተነታት ሚሳይል ተካይድ ዘላ ሰሜን ኮርያ ብወገና፣ ኣብ ወርሒ ሕዳር 2023 ኣብ ስለያ እትነጥፍ ናይ መጀመርታ ሳተላይት ከም ዝወንጨፈት ጸብጻባት የረድኡ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ቀረባ ዓመታት ዝኸፍአ ኣንፈት ሒዙ ከም ዘሎ ናይ ቀረባ ተዓዘብቲ ይጠቕሱ። ፍርያት ዕጸ ፋርስ ኣብ ዝሓለፈ ኣርባዕተ ዓመታት ብደረጃ ዓለም ከም ዝወሰኸ ጸብጻባት ውድብ ሕቡራት ሃገራት ገሊጾም። ብመሰረት እቶም ጸብጻባት፣ እቲ ፍርያት ካብ 2020 ክሳብ 2023 ብልዕሊ 35 ሚእታዊት ከም ዝወሰኸ ተፈሊጡ። ብዘይካዚ፣ ማእከል መሸጣታት ዕጸ ፋርስ ኣብዚ ዝተጠቕሰ ዓመታት ክብ ከም ዝበለ ክፍለጥ ተኻኢሉ ኣሎ። ደቡብ፣ ማእከላይን ሰሜንን ኣሜሪካ፣ ኤውሮጳ፣ ገለ ክፋል ኤስያን ኣፍሪቃን በቲ ሓደገኛ ተርእዮ ብኸቢድ ካብ ዝተጠቕዐ ከባቢታት ዓለምና ምዃኑ ተገሊጹ። ፍርያት ዕጸ ፋርስ ንምግታእ ዝውሰድ ዘሎ ስጉምትታት ምዕሩይ ስለ ዘይኮነ፣ መሊሱ ክውስኽ ከም ዝኽእል ይእመት። እስራኤል ብሓማስ ጅሆ ተታሒዞም ዘለዉ ዜጋታታ ክሳብ ዘይተለቁ፣ ኣብ ቃዛ ተካይዶ ዘላ ደብዳብን ወተሃደራዊ ስርሒትን ከም ዘየቋርጽ ብ7 ሚያዝያ ኣፍሊጣ። እዚ መግለጺ እዚ ነቲ ብባይቶ ጸጥታ ዝሓለፈ ውሳነ ቅጽበታዊ ምቁራጽ ተኹሲ፣ ምእታው ሰብኣዊ ረድኤትን ምልቃቕ ጅሆታትን ከምኡውን ኣብ ከተማ ካይሮ ንዝካየድ ዘሎ ሓድሽ ዙር ዝርርብ ከይጸልዎ ተሰጊኡ ኣሎ። ሚኒስተር ምክልኻል እስራኤል ዮኣቭ ጋላንት ብ7 ሚያዝያ ኣብ ዝሃቦ መግለጺ፣ ኣብ ኻን ዮኑስ ተዋፊሩ ዝነበረ ሰራዊት ነቲ ኣብ ራፋሕ ክካየድ ተወጢኑ ዘሎ መጥቃዕቲ ምድላዋት ንምግባር ከም ተሳሕበ ምሕባሩ፣ ዝስዕብ ሰብኣዊ ክሳራታት ከይዛይድ ከም ዘስግእ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። እስራኤል ኣብ ልዕሊ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ ኣስታት 33,200 በርጌስ ፍልስጤማውያን ከምኡውን ኣስታት 200 ሰራሕተኛታት ትካላት ሕቡራት ሃገራትን ልዕሊ 140 ጋዜጠኛታትን ከም ተቐትሉ ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ብ7 ሚያዝያ ከተማ ቴል ኣቪቭ ኣብ እትርከቦ ሰፊሕ ከባቢታት እስራኤል መንግስቲ ጅሆታት ንኽልቀቑ ኣብ ዘኽእል ስምምዕ ክገብር ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ኣብቲ ሰልፊ ልዕሊ 50,000 ሰባት ከም ተሳተፉ ዘጋውሓ ማዕከናት ዜና እስራኤል፣ ቀዳማይ ሚኒስተር ነታንያሁ ንዝኽተሎ ዘሎ ፖሊሲ ከም ተቃወሙ ገሊጸን። ኣብ ሩስያ ብዘጋጠመ ሓደጋ ዕልቕልቕ ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። እቲ ሓደጋ ዘጋጠመ ኣብ በረኽቲ ኣኽራናት ኡራል ዝመኸኸ በረድ ምስ ኣብቲ ከባቢ ዝወቕዐ ብርቱዕ ዝናብ ተደሚሩ ፈለግ ኡራል መሊኡ ብምፍሳሱ እዩ። በቲ ሓደጋ ኣብ ኣኽራን ኡራል ኣብ ዝርከብ ክልተ ከተማታት ዕልቕልቕ ከም ተኸስተ ዝጠቐሱ ሰብ መዚ ሲቪላዊ ድሕነት ሩስያ፣ ብዝወረደ ዕንወት ኣባይቲ ኣሽሓት ብዘይመጽለሊ ከም ዝተረፉ ሓቢሮም። ንግዳያት ንምርዳእን በቲ ዕልቕልቕ ንዝተኸርደኑ ናብ ውሑስ ከባቢ ናይ ምግዓዝን ጽዑቕ ስራሓት ይካየድ ከም ዘሎ ድማ ገሊጾም። ኣብ ካልኦት ከባቢታት ተመሳሳሊ ሓደጋ ከጋጥም ዘሎ ተኽእሎ ልዑል ምዃኑ ዝሓበረ መንግስቲ ሩስያ፣ ህጹጽ ቅድመ ምድላዋት ክግበርን ኣብ ተኣፋፊ ከባቢ ዘለዉ ክጉዕዙን ኣዚዙ ኣሎ። ክሊማዊ ነውጺ ዝጠንቁ ተፈጥራዊ ሓደጋታት ዛይዱ ከም ዘሎ ክኢላታት ኣከባቢ ይሕብሩ። ኣብ ሰሜናዊ ገማግም ሞዛምቢክ ብዘጋጠመ ሓደጋ ምጥሓል ጃልባ ልዕሊ 90 ሰባት ከም ዝሞቱ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። ጠንቂ ናይቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ግምታት ኣሎ። እታ ጃልባ ልዕሊ 130 ሰባት ኣሳፊራ ምንባራ ዝጠቐሱ ጸብጻባት፣ መብዛሕትኦም ግዳያት ኣብቲ ከባቢ ተኸሲቱ ካብ ዘሎ ለብዒ ሕማም ሸሮኽ ህይወቶም ንምድሓን ናብ ካልእ ክፋል እታ ሃገር ዝጉዕዙ ከም ዝነበሩ ተገሊጹ። ብዝተኻየደ ስርሓት ምድሓን ህይወት ዛጊት ሓሙሽተ ሰባት ከም ዝደሓኑ እውን ተሓቢሩ። ኣብ ሞዛምቢክ ብሓደጋ ምጥሓል ጀላቡ ሰብኣዊ ክሳራ ክወርድ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ዓለማዊ መዓልቲ ጥዕና ብደረጃ ሃገር ንመበል 28 ግዜኣ ኣብ ኣስመራ ተዘኪራ። ብክፍሊ ሓፈሻዊ ትምህርቲ ዝተወደበ ኣብ ገስጋስ ውጽኢት ተምሃሮ ሳልሳይን ሓምሻይን ክፍሊ ዘተኮረ ዘተ ኣብ መንደፈራ ተኻይዱ። ኣባላት ባይቶ ዞባ ማእከል ብ7 ሚያዝያ ንወከልቲ ህዝቢ ኣኼባታት ኣካይዶም። ኣብ ሶርያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። ቁጠባዊ ዕብየት ቻይና ካብቲ ኣቐዲሙ ተገሚቱ ዝነበረ ንላዕሊ ክብ ክብል ከም ዝኽእል ተገሊጹ። ደቡብ ኮርያ ኣብ ወተሃደራዊ ስለያ ከም ትነጥፍ ዝገለጸታ ሳተላይት ወንጪፋ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።